ኣብ ውሽጢ ፍርቂ ሰዓት ኣብዛ ዘለኹዋ ጥብ ተዘይልኪ ሰሎሙን ኣይኮንኩን። ደሓን ዲኺ ደኣ እዛ ጓለይ? ኖ፣ ኖ፣ ደሓን እየ። ግን ክኸይድ ዶ? እዋ። ናበይ ትከዲ ዕልልያ እምበር? ኖ፣ ኖ፣ ክኸይድ። ኮፍ በሊ፣ ረቋብ። ከመይ ኢላ ኢኻ ትጥምተኒ? ጓል ጸጉራ። ሰሊ፣ ኣነ ምስዛ ጓል እዚኣ ከይትጸንሓ እንዶ ኢለካ? ከም ድልየተይ። እንታይ ሓበጠኪ? እዚኣ ሰብ እዚኣስ መሓዛ እያ ንዓይ። እንታይ ክንገብር ከሪእኽና? ወላ ትገብር ትኸውን። ኣነ ቤት ኮይነ ክርእየካ። ዘረባ እሞ ጽንሓልኪ ሕጂ። እንዳ ጆሲ ገዛ ዲኺ ዝበልክኒ? እወ። እታ እወ ኸኣ ትብለኒ? እንታይ ክትገብሪ ኢኺ ኸይድኪ? ማለት እንታይ ነይርኪ? ኣጋጣሚ ንፋለጥ ኮይና ጸኒሕና። ኣዲኡ መልእኽቲ ካብ ገዛ ተማሊኣትለይ ደዊላትለይ። ምስ ከድኩ ኸኣ ጆሲ ኣብቲ ገዛ ጸኒሕኒ። ከመይ ማለት? ቤተሰብ ጸኒሕኩም ማለት ድዩ? ቤተሰብሲ ይኮና። ደቂ ገዛውቲ ኢና። ገዛናን ገዝኦምን ጽቡቕ ገይሮም እዮም ዝፋለጡ። ሕራይ ቀጽሊ። በቃ፣ የዕሊለ መጽየ። እንታይ ኢልኪ ደኣ ኣዕሊልኪ? ሰሌ፣ ኣነ ነዚ መርዓ ኣቐልጥፎ ኣቐልጥፎ ክብለካ ንስኻ ንድሕሪት ክትመልስ ተረባሪብና እኮ። እንታይ እንታይ? ናበይ ናበይ ክትብልዮ ዘለኺ ዘረባ? ሰይቲ ወደይ ክትኮኒ ኢኺ፣ ምስ ኣቦኺ ተዘራሪብና ኢና ገለ ኢላትኒ። ወይ ጉድ። ሰይቲ መን ወዳ? ጆሲ መርመን ደኣ። እ? ጆሲ ኸ ነይሩ? እወ ነይሩ። እሞ ንሱ ኸ ደኣ እንታይ ኢሉ? ምስ ወጸ ኢኹም ኢላ ተዛሪባትኒ። ከመይ ኣእጋራ ይሰበራ። ብየን ዝመጸት ጽልልቲ ሰበይቲ እያ ጓል እዚኣ። ንዓኻ ዝምልከት ኣይኮነን። ይኣክል። ጽቡቕ። ኣነ ኸኣ እንታይ ይብል ኣለኹ? ንዓይ ቀቲልኩም ኢኹም ንሳቤላ ትወስድዋ ኣለኹ። በስመ ኣብ ወወልድ ወመንፈስ ቅዱስ። ብሓጺሩስ ደምነት ክፍጠር እዩ እዚ ገዛ። ወይለከ። ቻው። እሞ ግደይ ኣይፈለጥካንን። ተኽኢልካ ነዴኻ መዓዳ። ደሓን። እዚ እየ ኢለካ። ጥቅውቲ ጓል እያ። ከመይ ዝበልዋ ዝበልኩ እኮ እዚ እየ። ኩሉ ይደላ እያ። ኣነ እምበር እዚ እየ ኢለኪ። ዓርኪ ኣለዋ ዝበልኩ ነዚ እየ። ኣብ ኣፍ በዓል እዚኦም ኢኺ ከተውዕልና። ደሓን፣ ደሓን ንሱሲ። እዋ፣ ካብ ስድራኣ ዶ ክትወጽእ እያ? ንስድራኣ ንእምን። ናይዚ ፈራዕራዕ ኣበይ ከይበጽሕ እዩ? ወይለከ።